ንደብዳቤ ፍቕሪ ካብ ሓቀኛ ህይወት ታሪክ ዝተወሰደ ክፋል ማለት እዩ። ብመጀመርታ ሰላም ንዓኻ ኢለ ክጅምሮ። ምናልባት ተሰማዕካኒ ይፍለጥ። ኣካልካ ካባይ ተረሓቐ፣ መንፈስካ ግን ኩሉ ግዜ ምሳይ ኣሎ። እታ ናይ መወዳእታ ካባይ ክትፍለ ንዘለኣለም የፍቅረኪ እየ ትብል ቃል ነይራ። እታ ቃል ንሳ ድቃስ ከሊኣትኒ፣ ኣብ ሕልሚ ለይተይ እናተመላለሰት፣ በቃ ልክዕ ህይወትካ ኣነ ዘሕለፍክዎ ኮይኑ ይስምዐኒ። ዮናስ፣ ልበይ ኣብ ዘይተዳለወሉ ሰዓት፣ ኣብ ዘይሓሰቦ ጣጣን መከራን ኣእቲኻዮ፣ ዕላምኡ ስሒቱ፣ ብዛዕባኻ ኮይኑ ሓሳቡ። ዮናሰይ፣ ነብሰይ ሓንሳብ ንመወዳእታን ንዓኻ መሪጻ። ምፍላይ ኣብያትኒ። እንድዒ፣ እስኻ ትርከበሉ ቦታ ኣዝዩ ርሑቕ ምዃኑ እናፈለጥኩስ ክረኽበካ ይምነ። ትዝክር ዶ ትኾን ሄድና ክንጅምር ፍቕራዊ ጸወታ፣ ትምህርቲ ክንፍርሁ፣ ሾሊኽና ክንኣቲ ዋርድያ ተሓቢእና፣ እናተዘከረኒ ትስሓቕ ዕላልካ፣ ምቁረይ፣ ንስኻ ንዓይ፣ ኣነ ንዓኻ ከይንጠላለም ምሽ ተመሓሒልና? እንታይ ደኣ ገይርካ? ገና ብዕሽነትካ ናብራ ብየዋህነት ሞት ጨካን ፍርዲ መሪጽካ። ቁሩብ ከይራህርሀት፣ እቲ ግርህነትካ ከይረኣየት ኣፍ ደገኣ ከፊታትልካ። ኣይበልኩን ኣነስ ንሓዋሩ ትኸድ ኣይኾንን ክትብለካስ ለሚነያ ንባዕላ ነታ ሞት። ኣነ እሞ እንድዕለይ ዓቕለይ ጸቢቡኒ፣ ስነይ እናሰሓቐ ውሽጠይ እናሓረረ ኣይነበረን ይነብር ኣለኹ። ተጋጊኻ፣ እቶም ክልተ ምቁራት ቆልዑ ጓል ተኾይና ደሊና፣ ወዲ ተኾይኑ ኣሚን ክንብሎም ኢና ዝብል ነዊሕ ዝኣመተ ልቦናኻ ናበይ ገዲፍካዮ? ዝኣተኻለይ ቃልከ ከመይ ረሲዕካዮ? ዮናሰይ፣ ኣብ ውሽጢ 2 ዓመታት ዝነበረ ፍቕራዊ ጸወታ እናተዘከረኒ ይነብር ነይረ። ኣተሓሳስባኻ በሊሕ፣ ኣዘራርባኻ ህዱእ፣ ኣተሓሳስባኻ ልክዕ ኣደይ ወላዲተይ። ክጨንቀኒ፣ ደስ ክብለኒ፣ ቃላት ከየውጻእኩ ካብ ዓይነይ ዘንብብ፣ ኩሉ ነገረይ ዝርዳእ ናይ ምሩጻት ምሩጽ ኔርካ ንዓይ። ግን ማሕላኻ ረሲዕካ ካብ ረሓቕካኒ፣ ካባይ ካብ ተፈለኻ፣ ክዝክር ክዝክር ንዓኻስ ከምዚ እናበልኩ ይደርፍ። ተፈላሊና ዲና ፍቕረይ ጋዶ ኮይኑ፣ ገና ከይተዋነና ግዜ ብእዋኑ እናበልኩ እየ ዝነብዕ። ግን ዮናሰይ፣ ዋላ ተነባዕኩ፣ ትዕሸል ፍቕርና ብምሕራሩ ዝነበረና ምቁራት ግዜታት ስለ ዝዝክር ግን ኣመና እዩ ደስ ዝብለኒ። ደሓር ከኣ ፈላጣት እንታይ ይብሉ መሲሉካ? ንስቓይ ፍቕሪ ምቁር ስቓይ እዮም ዝብልዎ። ሓቃቶም እዮም። ንእተፍቅሮ ሰብ ምስቓይ ምቁር ስቓይ እዩ። ብዝኾነ መምህር ፍቕሪ ዶ ክብለካ ዋላስ መምህር ተስፋ? ኣነ ኣነ ኮይነ ክነብር፣ ብዘለውኒ ጸጋታት ተመስገን ክብል ከም ብሓዱሽ ዝፈልጠካኒ ንስኻ ኢኻ። ልክዕ ሰባት ክንበሃል ንውለድ፣ ንዓቢ፣ ንፍቀር፣ ነፍቅር፣ ንምርዖ፣ ንሓምም፣ ንወልድ፣ ካብኡ ኸኣ ናብታ ዳግማይ ከይንምለስ ዝገሸልና ሞት ናብኣ ንገይሽ። ግን ናትካስ ፈጢኑ። ብዝኾነ ፈጣሪ ካብ ዘይፈትዎ ናተይ ኢኻ ካብ በለካ ምፍልላይና ዕረ እናጠዓመኒ ዋላ ልዕሊ ዓቕመይ ኮይኑ እቲ ጽቡቕ ከም ጽቡቑ፣ ነቲ ዕረ ኸኣ ከም ዘለዎ ክውሕጦ ወሲነ። እንታይ ሓሲባ እያ እዚ ኩሉ ትነግረኒ ዘላ ዶ ትብል ትህሉ? ዮናሰይ፣ እቲ ሰብን ፈጣርን ዝፈትዎ ናይ ክልቴና ፍቕሪ እንሆ ሎሚ 5 ዓመቱ መሊኡ። ዋላ ኣብ ጥቓይ ኣይተሃሉ ከም ዘይትጠልመኒ ብምሉእ ልበይ ስለ ዝኣምን፣ እዚ ንመበል ሓሙሻይ ዓመቱ ዝገበረ ፍቕርና ንበይነይ ከኽብሮ ወሲነ። ነዚ ኣመልኪተ እየ ክጽሕፈልካ። መላእኽቲ ሰማይ ከም ዘብጽሑልካ ኸኣ ርግጸኛ እየ። ንጹህ እንዲኻ፣ ከም ማይ ንግሆ ደስ ከም ዝብለካ እውን ይኣምን እየ። እታ ገና ብዕሸላ ዝረኸብካያ ልበይ፣ ብጀካ ንዓኻ ንኻልእ ክተፍቅር ኮነ ክትኣምን ኣይትኽእልን። ዮናሰይ፣ ብጽሑፍ ኣብዚ ክፍለየካ፣ ኣብ ልበይ ግን ንዘለኣለም ቦታ ኣለካ። ፍቕሪ ህያብ ፈጣሪ፣ ስቓይ ፍቕሪ ኸኣ ምቁር ስቓይ እዩ። ዘውፀት እያ መላሲ ትኸውን፣ ምሽ ዶ? ሕራይ ቀዲማ ኢዳ ዘውፀት። ደቂ ኣሸንዳ ኣብ እዋን ኣሸንዳ ወይ ከዓ ኣሸንዳ ከኽብራ ከለዋ ኣብ ክሳደን ካብ ዝኣስርኦም ዓይነታት ማዕተብ ሓንቲ ግለፅ። እሺ። ሕንቆ። ሕንቆ፣ ሞራል ጎበዝ። ረኺብኪ ኣለኺ ሽልማት፣ ተዳለዊ። መቕድም እያ ግን፣ እሺ። ቀጸልና ደቂ ተባዕትዮ። ደቂ ተባዕትዮ ተዳለዉ። ተዳለዉ፣ ቀዲሙ ኢዱ ዘውፀ ሽልማት ኣለቶ። ደቂ ኣሸንዳ፣ ደቂ ኣሸንዳ ኣሸንዳ ከኽብራ ከለዋ ኣብ መዓንጠን ዝኣስርኦ ሳዕሪ እንታይ ይበሃል? ተዓወት እስኪ። ሰቲ። ኣይ ፋዘር፣ ኣይ ፋዘር። እቲ ተዓደልቲ። እወ፣ እሺ። ርግሀ ተኣኪሱ። እሺ። ኣሸንዳ። ተዓወት፣ ተዓወት፣ ሞራል፣ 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 ሞራል። ተዓወት። ደቂ ኣሸንዳ፣ ኣብ ቅነ ኣሸንዳ፣ ኣብ መዓንጠን ዝኣስርኦ መዳመቂ ሳዕሪ፣ ሳዕሪ ኣሸንዳ ይበሃል። እሺ ዶ? እንኳዕ ደሓን መጻኹም። ብኡ ድማ እንኳዕ ንበዓል ኣሸንዳ ብሰላም ኣብጽሓና ክብለኩም እፈቱ ማለት እዩ። ያው ናይ ኣሸንዳ ቅነ ስለ ዝኾነ ጓል ኣሸንዳ ዝብል ሓጻር ልበወለድ ከቕርበልኩም ማለት እዩ። ጓል ኣሸንዳ። ደቂ ኣሸንዳ ክትርኢ እቲ ልህልህ መዓንጠአን፣ እቲ ዛግራ ክሳደንን፣ እቲ ካብ ጸባ ዝጽዕዳ ኣስናነን፣ እቲ ኩሕላይ ዓይነንን ብጠቕላላ እንትርፊ ጽባቐአን ሞያአን ወይ ድማ ባህሪአን ፍሉይ ክትብል ዓይኒ ዕድመካ። ነዚ እዩ ከዓ ወለዲ ጓል ኣሸንዳ ርኢኻ ኣይትተሓጸ ዝብሉ። ቆልዑ ኣሸንዳ ተፈቴናኻ ሰማይ ሰቕላኻ፣ እንተጸሊእናኻ ከዓ ይውረድ እዩ ዘይብላኻን ዘየውጽኣልካን ጉድ የለን። ደቂ ኣሸንዳ ናጽነት እየን ዝፈትዋ ዝበሃል ካብ ባዶ ተላዒሉ ኣይኮነን። ናጽነተን ኣዊጀን ኣብ ዘዝየማሉ እዋን ክትዕንቅፈን እንተኢልካ ሞራልካ ዝገፍኻ። ካብ ከተማ ናብ ገጠር ኣብ ዝኸደሉ እዋን እዩ። ካብ መኪና ምስ ወረድኩ ሽዑ ንሽዑ ደቂ ኣሸንዳ ዝኸበባኒ። ወርቂ ሰዓቱ፣ ስየ ቁመቱ፣ ተምሃራይ እዩ ኣይትበልዮ፣ ተኸናኺንካ ሓዝዮ እናበላ የወድሳኒ። ኣይ ኣነ ወይ ጅባይ ሃሰሰ ኢለ ወይ የብለይን ከይበልኩ ውዳሰአን ምስማዕ ተተሓሒዘ። ንሰን ከይረብረባ ቀጸላ። ድሕሪ ብዙሕ መጎሳን ኣድናቖትን፣ ኣያየ በጃኻ ጎርጉሮ ጅባኻ ኢለን ምድራፍ ምስ ጀመራ፣ ኣነ ግን ኣይዓጀበንን፣ ጅባይ እውን ሃሰስ ከይበልኩ ናብታ ልበይ ብዘይ ዋሕስ ዝዘረፈትኒ ጓል ኣሸንዳ ምጥማት ኣተኹ። ኣዒንታ ልብኻ ወጊኤን እየን ዝሕዛኻ። መጠን ስሕበቱ መለክዒ ዘይብሉ መዘና ኣልቦ እዩ። እቲ ዛግራ ክሳዳ ብሕንቆ መስቀል፣ መስቀልን ከዋኽብን ማዕሪጎም፣ እቲ ጸጉራ ኣብ ዝባና ተሓዚሉ፣ ነተን ሰብ ኣርተፊሻል እውን በሊጽዎ ክትርኢ ከለኻ፣ ብዘይ ንሕስያ ውቃበኣ ዝዘረፈትካ፣ ውቃበኻ ዝዘረፈትካ፣ ንስኻ እውን ክትዘርፋ እምበር ካሊእ ኣይረኣየካን። ውዳሰአን ኣይወድሳ ኣይወድሳ ኣይግድሰኒ፣ ጥራሕ ብኸመይ እየ ዝረኽባ? እቲ ሕልመይ ንዕኡ እዩ ነይሩ። ቁሩብ ዶ ጠውላሕ ይብላ ኢለ ብኽምስታ እናዓጀብኩ ቅናታ ሃሰስ ምባል ጀመርኩ። ንሳ እውን ኣየቕለበትለይን፣ ስቕ ኢላ ምጽኣትን ምዝላልን ምጥቓዕን ኮነ። ሰለላ ቁመቴ፣ ሰለላ ቁመቴ፣ ሽልም ውዒላቶ ኪዳና ምህረቴ እናበላ ንጽባቐይ ጎሊሁ ኣጉሊሀን ኣማዕሪገንን ክንድዚ ጽቡቕ እንተዝኾን ልበይ ወሲዳ ልባ ምሃብ ዝኸልአትኒ ከምቲ ሃነን ኢለላ ዘለኹ መሃነነትኒ ኢለ ምስ ነብሰይ ተላዘብኩ። በቃ የብለይን በልክወን፣ ምናልባት ኣንጸርጺራ ንብሕታ ትዛረብ እሞ ድምጻ ኣይሰምዓ ኢለ። ዋይ ዝበልዓ ክክዕ፣ ዘይብሉ እኳ መልክዕ ኢለን ብሓባር ምጽራፍ ጀመራኒ። እግዚኣብሔር ይሃቦም። ሓደ ጥጥ ዝመስል ርእሶም ዓብዪ ወላዲ ክዓርቁና ይመስሉ ኣርኮሩና። ንዕኦም እውን ኣወደሶም። ንሶም እውን ደስ ኢልዎም ተላህዮም ዓመት ንዓመት ይዕቆረና ኢሎም ዘንደቀይ ብምባል ሃፍተ ገነት ጅብኦም ሂቦምዎም ከዱ። ንሰን እውን እዚኦምስ ሃቦ ሰዶ እዮም፣ ፈሰሰ ከም ማይ ነሓሰ እናበላ ነቲ ልግሶም ኣመስገና። ንሳተን እውን ዓመት ንዓመት ይዕቆረና፣ ከምዚ ንዓመታ ብሰላም ብደስታ የብጽሐና እምበር ሕብሽቲ ባዕለይ ኢለን መጽብዐን ለቢሰን ንቕድሚት ገስገሳ። ደቂ ኣሸንዳ እውን ብፌስታን ዕልልታን ይስንየን። ወይ ጉዕዘይ ቀጸልኩ፣ ወይ ናይ ልበይ ኣዕለልኩ፣ ደንጎላ ኮይነ ተረፍኩ። ተዝኾነለይ በትሪ ሒዘ ተዝዕጅበን ምሐሸኒ። ምናልባት እውን ምሓዘናለይ ነይረን። ይፈልጠካ እንድየ ወዲ ሩባይ እንዲኻ፣ ብሎቖታ ጊሐት ትልምን ዝሓገኻ። ካራ እግሩ ሽተት መዓኮሩ፣ ከደ ከደ ድሙ ሰሪሩ፣ ዋይ ዝገጣጢ ሽሮ ረሲዕና ድሮ እናበላ እግሪ እግረን እናሰዓባ ብጸርፊ ኣጠመቓኒ። ኣነ እውን ልበይን ዓይነይን